بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክንን ኣሕዋት ከምኡውን ኣሓት፣ السلام عليكم ورحمة الله وبركاته. قبل أن أبدأ الدرس، إن شاء الله، أود أن أشكر الأخوة والأخوات الذي على المتابعة وفعل الخيرات، تعاونوا على البر والتقوى. أسأل الله سبحانه وتعالى እቲኦም ኩሎም ሼር ትገብርዎ ዘለኹም እዚ ትምህርቲ እዚ ንሰምዖ ዘለና፣ ንጥቀመሉ ዘለና፣ ንከታተሎ ዘለና፣ ኣብ ሙሉእ ኩርናዓት ዓለም ትርከቡ ኣሕዋት ከምኡውን ኣሓት፣ جزاكم الله خير. إن شاء الله ከምቲ ኣላህ ስብሓነሁ ወተዓላ ዝበሎም ካብቲኦም ጽቡቕ ዘረባ ሰሚዖም ዝኽተሉ ይግበረና። ኢንሻኣላህ እንዳበልኩ፣ እቲ ኣብ ዝሓለፈ ደርስና ሓዲስ ሰዓድ ብን ኣቢ ወቃስ ዝጀመርናዮ ኢንሻኣላህ ክንቅጽል ኢና። ካብኡ ቀጺሎም ነቢ ዓለይሂ ሰላቱ ወሰላም እንታይ ኢሎሞም? ኣብቲ ጠጠው ዝበልናሉ መቐጸልትኡ እንታይ ነይሩ? وخلفوا بعد أصحابي፣ ሰዓድ ብኒ ኣቢ ወቃስ እንታይ ኢሎም ሓቲቶሞም ንነቢ ዓለይሂ ሰላቱ ወሰላም፣ ክተርፍ ድየ ንድሕሪት ካብ ኣዕሩኽተይ? ማለት أصحاب النبي صلى الله عليه وسلم تركوا بلادهم وأموالهم لله، هاجروا من مكة إلى المدينة. الصحابة رضي الله تعالى عليهم ካብ መካ ንመዲና ገዝኦምን ንብረቶምን ንረቢ ስብሓንሁ ወተዓላ ኢሎም ገዲፎም፣ ተመሊሶም ኣብ መካ ክሞቱ ወይ ኣብ መካ ክጸንሑ ክነብሩ ኣይፈትዉን እዮም ነይሮም። ንምንታይ? ንረቢ ኢሎም ስለ ዝገደፍዎ፣ ንረቢ ኢሎም ስለ ዝወጹ፣ ተመሊሶም ኣብኡ ክነብሩ ኣይፈትዉን እዮም ነይሮም። ስለዚ ኣነሲ ሓሚመ እየ ዘለኹ እሞ፣ ይተርፍ ድየ ኣብዚ ካብ ኣዕሩኽተይ ኢሎም ምስ ሓተትዎም፣ ነቢ ዓለይሂ ሰላቱ ወሰላም፣ أنا أتخلف هنا غير، نعم، أي هل أتأخر بعد أصحابي فأموت بمكة؟ فبين النبي صلى الله عليه وسلم لن يخلف، فقال: إنك لن تخلف. وبين له أنه لو خلف ثم عمل عملا يبتغي به وجه الله لازداد به عند الله درجة ورفعة. مثلا ወለው እንተተሪፍካ ከማን እቲ ትገብሮ ስራሕ፣ ኣብኡ ኾንካ ትገብሮ ስራሕ ከማን፣ ኣብ መካ ኾንካ ትገብሮ ስራሕ ከማን፣ ኣላህ ስብሓንሁ ወተዓላ እቲ ደረጃ ናትካ፣ መካን ናትካ ላዕሊ ይገብረልካ ኢሎም ነቢ ዓለይሂ ሰላቱ ወሰላም ነጊሮሞ ንሰዓድ ብኒ ኣቢ ወቃስ። ስለዚ እዚ ኣይትሸገር ማለት እዩ። ኣይትሸገር፣ ሽግር ኮይኑካ ኢኻ ንስኻ ኣብዚ ኮፍ ኢልካ ዘለኻ እምበር፣ ፈቲኻ ኣይኮንካን። ኢዘን ወላ ኣብኡ ኾንካ ከማን ጽቡቕ ስራሕ እንተ ጌርካ፣ ጽቡቕ ስራሕ እንተ ደኣ ሰሪሕካ፣ ኣላህ ስብሓነሁ ወተዓላ እንታይ ይገብረልካ? ازداد به عند الله درجة ورفعة. يعني لو فرض أنك خلفت ولم تتمكن من الخروج من مكة وعملت عملا تبتغي به وجه الله، فإن الله سبحانه يزيدك في رفعة ودرجة، رفعة من مقام ومرتبة. እቲ ደረጃ ናትካ ኣላህ ስብሓነሁ ወተዓላ ላዕሊ ይገብረልካ። ودرجة في المكان፣ እቲ ደረጃ ናይ ቦታ ኣብ ጀና፣ ሱብሓነላህ፣ ደረጃት እዩ ጀና። ኣላህ ስብሓነሁ ወተዓላ يجعلنا وإياكم من أهل الجنة። እቲ ጀና ደረጃት እንድዩ፣ እቲ ዝለዓለ ደረጃ ኸዓ ኣላህ ስብሓነሁ ወተዓላ እንታይ ይገብረልካ ኢሎሞ? ላዕሊ የብጽሓካ። فيرفعك الله عز وجل في جنات النعيم درجات حتى لو عملت بمكة وأنت قد هاجرت منها. ኢቨን ኣብ መካ ገዲፍካ ንመዲና ኸይድካ ተመሊስካ ኣብ መካ ኾንካ ዋላ እንተጸናሕካ፣ ኣብኡ ኾንካ ትገብሮ ስራሓት ኩሉ ኣላህ ስብሓነሁ ወተዓላ ደረጃት ናትካ እንታይ ላዕሊ ይገብረልካ፣ ኣብ ጀና ኸዓ ላዕሊ ትበጽሕ። ሰሓባ ሪድዋኑላሂ ተዓላ ዓለይሂም ኣይፈትዉን እዮም ነይሮም ካብ መካ ወጺኦም እንደገና ክምለሱ። ልክዕ ከመይ ኢሎም ዑለማ ክገልጹ እንከለዉ፣ ከምዚ ሓደ ሰብ ሰደቃ ኣውጺእዎ ተመሊሱ ክወስዶ እንከሎ፣ ሓደ ሓደ ሰብ፣ መብዛሕትኡ ግዜ ኣብ ደቂ ኣንስትዮ ገለ ገለ ኳሊቲ ኣሎ፣ ገለ ገለ ኣብ ደቂ ተባዕትዮ ዝበዝሕ ዝጋነን ነገር ኣሎ፣ ገለ ገለ ከኣ ኣሎ ኣብ ደቂ ኣንስትዮ ዝጋነን ነገር ኣሎ። እዚ ሕጂ ዝብሎ ዘረባ፣ ደቂ ኣንስትዮ መብዛሕትኡ ግዜ ዝረኤ ጠባያት እዩ። እሱ እንታይ እዩ? ገለ ኣቕሓ ትህባ እሞኒ፣ ሽዑ ወይ ኣብ መንጎአን ገለ ዘይምርድዳእ ምስ ዝመጽእ፣ ከኣንሃ እቲ ዝሃብኩኺ ምለስዮ ወይ እቲ ዝገበርኩልኪ ምጽእዮ ወይ ከምዚ ዓይነት ነገራት ትገብር። እዚ ኸኣ ልክዕ እንታይ እዩ? ከምዚ ሓደ ነቢ ዓለይሂ ሰላቱ ወሰላም ፊ ሓዲስ ሰሒሕ ሓደ ሰብ ኣምሊስዎ ተምላሱ ከም ዝበልዖ ኢሎም ነቢ ዓለይሂ ሰላቱ ወሰላም። ስለዚ ሓንሳ እንተ ደኣ ሂብካ ንሰብ ክትመልሶ ላ የጁዝ፣ ሓራም ይኾነካ። ወይ ከኣ ከምዚ ሓደ ሰብ ኣምሊሱ እንታይ እቲ ተምላስካ ከም ዝበልዖ እዩ። ወነዑዙ ቢላህ። ሓደ ሰብ ኣምሊሱ ሕማቕ እዩ፣ ያኒ ይቐፎ፣ ወላ ካባኻ ይውጻእ እምበር ተመሊስካ እንታይ ክትገብሮ ክትበልዖ ኣይትኽእልን ኢኻ። ስለዚ እቲ ሰደቓ ከኣ ካባኻ እንተ ደኣ ወጽዩ፣ ሰደቓ ካባኻ እንተ ደኣ ወጽዩ እንታይ እዩ ክትመልሶ? ከምዚ ዝበልክዎ ሓደ ሓደ እዚ ሂበኪ ዝነበርኩ ምለስለይ፣ እዚ ሂበኪ ዝነበርኩ ኣብልለይ ኢለን ኣብ ዘይድለይን ኣብ ዘይመሽሩዕያ ዘይኮነን ሽግር ዘለወን ይበጽሓ። ንምንታይ? ሓንሳ እንድሕር ኣውጺኻዮ ኻላስ ወጺኡ እዩ። ንረቢ ስብሓነሁ ወተዓላ ኢልካ መጀመርያ ክትህብ ከለኻ ንያኻ እንታይ ግበር? ኣጽርዮ። يقول الله عز وجل: يا أيها الذين آمنوا لا تبطلوا صدقاتكم بالمن والأذى. ሰደቃ እንተ ደኣ ሂብና፣ ሰደቃ እንተ ደኣ ሓደ ሰብ ካብ ጅቡ ውጺዋ እቲኣ ገንዘብ፣ ኻላስ መን ኣይግበረሉ ነቲ ሰብ። ትዝክር ዶ? ኣነ እንተ ዘይሂበካ ኣብዚ ምበጻሕካን ኔርካ። ኣነ እንተ ዘይህልወልካሲ እዚ ኩሉ ሽግር ኣይምሓለፈልካን። እዚ በጺሕካዮ ዘለኻ እኮ ኣነ ከምዚ ስለ ዝገበርኩልካ፣ ኣነ ከምዚ ስለ ዝገበርኩልካ፣ ኣነ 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 ኢሉ እንታይ ይገብረካ? የዘኻኽረካ። እዚ ምስ ትዝክር እንታይ ትኸውን? ትእዘይ። ንምንታይ? ኣላህ ስብሓነሁ ወተዓላ ከምዚ ዓይነት እዚ ኣክሽን ክንገብር እንከለና፣ ነቲ ሰብ ዝሃብናዮ ከነዘኻኽሮ እንከለና፣ እቲ ሰደቓ ኻላስ ከም ዘይብልካ እዩ። ኢንቫሊድ፣ ከምዚ ዘይናትካ ሕሰቦ። ንምንታይ ኣዛ ትገብሮ ኣለኻ? ተኣዝዮ ኣለኻ እቲ ሰብ። ሂብካዮ ከተብቅዕሲ መሊስካ ኸኣ ተዘኻኽሮ። ትዝክር ዶ? ትዝክራ ዶ? ከምዚ ገይረልኪ እኮ፣ ከምዚ ገይረካ እኮ፣ እዚ ኩሉ እዚ እንታይ እዩ? ዘይፍቀድ ነገራት ኣብ እስልምና ሓደ ሰብ እንተ ደኣ ሰደቓ ሂቡ ተመሊሱ ክሪኦ የብሉን። ተመሊሱ ክሪኦ የብሉን። ልክዕ ከምዚ ሒዝናዮ ዘለና ሰሓባ ሪድዋኑላሂ ተዓላ ዓለይሂም እቲ ሂጅራ ምስ ወጹ ካብ መካ ንመዲና ተመሊሶም ኣብ መካ ኮፍ ኢሎም ኣብኡ ክሞቱ እንታይ ደስ ኣይብሎምን እዩ ነይሩ። ንምንታይ? ንረቢ ኢሎም ስለ ዝገደፍዎ ሓንሳብ። ንረቢ ወለው ዝፈትዎ ዓዲ ይኹን፣ ወለው ዝፈትዎ ቦታ ይኹን፣ ኢቭን ኣብ መካ 100,000 እዩ ሰላም። ከምኡ ኢሉ እንከሎ ከብቅዕ ተመሊሶም ኣብኡ እንታይ ክገብሩ፣ ኣብኡ ክሞቱ ኣይፈትዉን እዮም ነይሮም። ንምንታይ? እቲ ሂጅራ ንዕኦም እንታይ እዩ ነይሩ? ዝዓበየ ነገር እዩ ነይሩ፣ ዝዓበየ ነገር እዩ ነይሩ። ስለዚ እንታይ ኢሎም ከምኡ ምስ ሓተትዎም ነቢ ዓለይሂ ሰላቱ ወሰላም፣ ላ፣ እንሻ ኣላህ ኣይክትተርፍን ኢኻ። ኢቭን እንተ ደኣ ተረፍካ ንበል፣ ኣብዚ ኾንካ ከማን እቲ ትሰርሖ ስራሕ ኣላህ ስብሓነሁ ወተዓላ እንታይ ክገብረልካ እዩ? እቲ ቦታን ደረጃ፣ እቲ ናትካ ስታትስ፣ ናትካ ደረጃ ላዕሊ ኣብ ቦታን ኣብ እቲ ደረጃ ናትካን ላዕሊ ክገብረካ ኢሎሞ ንሰዓድ እብኒ ኣቢ ወቃስ ረዲየላሁ ተዓላ ዓለይሂ። ثم قال النبي صلى الله عليه وسلم: ولعلك أن تخلف هنا غير أن تخلف الأولى، لعلك أن تخلف أي أن تعمر في الدنيا. በል እንሻ ኣላህ ክትተርፍ ኢኻ። ወይ እንታይ እዮም ሰዓድ እብኒ ወቃስ ሓሚሞም ክመውት እየ። ላ፣ ሕጂ እቲኣ መጀመርያ እንታይ ኢሎሞም ነይሮም ነቢ ዓለይሂ ሰላቱ ወሰላም? ና፣ ኣይክተርፍን ኢኻ። ያኒ ኢቭን ወላ እንተተረፍካ ከማንሲ እቲ ስራሕ ትሰርሖ ኣብ መካ ኢልና ዝገለጽናዮ። ሕጂ ካልኣይ ከኣ لعلك أن تخلف፣ እንሻ ኣላህ ክትተርፍ ኢኻ። እቲኣ ናይ መጀመርያ ምትራፍን ሕጂ ነንበይነን እየን። እዚኣ ዝብልዋ ዘለዉ ሕጂ ናይ ካልኣይቲ ነቢ ዓለይሂ ሰላቱ ወሰላም ክትተርፍ ኢኻ፣ ኣይ እንሻ ኣላህ ኣይትመውትን ኢኻ፣ ኣይክትመውትን ኢኻ። وهذا هو حصل لسعد بن أبي وقاص رضي الله تعالى عليه. እንሻ ኣላህ ኣይክተርፍን ኢኻ፣ ኣይክትመውትን ኢኻ፣ ኣብዚ ኣይክተርፍን ኢኻ፣ ንድሕሪት ኣይክተርፍን ኢኻ። هنا غير أن تخلف الأولى، لعلك أن تخلف أي أن تعمر في الدنيا، وهذا هو الذي وقع، فإن سعد بن أبي وقاص عمر زمنا طويلا. ሽዑ ሰዓድ እብኒ ኣቢ ወቃስ ስብሓንላህ ድሕሪኡ ግዜ ብዙሕ ጸኒሖም። ብዙሕ ኣላህ ስብሓነሁ ወተዓላ እንታይ ገይሩሎም? ዕምሪ ሂብዎም። كما ذكر العلماء خلف 17 ذكرا و12 بنتا، 17 ደቂ ተባዕትዮን 12 ደቂ ኣንስትዮን ሓታ ወሊዶም። እዚ ኩሉ እዚ ናይ መጨረሻ ዝነበሩ ነቢ ሰለላሁ ዐለይሂ ወሰለም ጸኒሖም ብድሕሪኦምሲ ሓንቲ እያ ነይራ ትዝክርዋ፣ ሓንቲ ጓል እያ ደላትኒ፣ እቲኣ ትወርሰኒ ኢሎም ነይሮም ሰዓድ እብኒ ወቃስ። ግን ናይ ረቢ ድልየት ኮይኑ ሰዓድ እብኒ ኣቢ ወቃስ ጸኒሖም በል 17 ደቂ ተባዕትዮን 12 ደቂ ኣንስትዮን ወሊዶም። ሓታ ولكن، نعم، وقوله حتى ينتفع بك أقواما ويضر بك آخرون، وهذا الذي حصل. ነቢ ዓለይሂ ሰላቱ ወሰላም እንታይ ኢሎሞም? እንሻ ኣላህ በል እቲኦም ሙስሊሚን ካባኻ ክጥቀሙ፣ እቲኦም ኩፋር ከኣኒ ብኣኻ እንታይ ክጉድኡ ኢሎም ነቢ ዓለይሂ ሰላቱ ወሰላም ዝበልዎም። እዚ ከኣኒ እንታይ ኮይኑ? እዚ ሃፕን ኮይኑ፣ ሓሰል። እዚ እዩ እቲ ኩነታት ናይ ሰዓድ እብኒ ወቃስ ዝኾነ። ሊኣኑ ሰዓድ እብኒ ኣቢ ወቃስ ክንደይ ፍቱሓት፣ ዓብዪ ዝኾነ ክእለት፣ ኣብ ናይ ውግእ ዓብዪ ዝኾኑ ኮማንደር፣ ዓብዪ ዝኾኑ ናይ ጠበባ፣ ናይ ሓላፊ፣ መራሒ ዝነበሩ ረዲየላሁ ተዓላ ዓለይሂም፣ ሓታ ሓርብ ኣልቃድስያ፣ ፍቱሓት ዓዚም፣ ዓበይቲ ዓበይቲ ፍቱሓት ብሰዓድ እብኒ ኣቢ ወቃስ እንታይ ኮይኑ፣ وفتح فتوحات عظيمة كبيرة فانتفع بها أقوام وهم المسلمون وضر بها آخرون وهم الكفار. ثم قال النبي صلى الله عليه وسلم: اللهم أمضي لأصحابي هجرتهم. سأل الله أن يمضي لأصحابه هجرتهم، وذلك بأمرين. ነቢ ዓለይሂ ሰላቱ ወሰላም ዱዓ ገይሮምሎም፣ ያ ኣላህ ነዚኦም ኣዕሩኽተይ እንታይ ግበረሎም? ኣብቲ ሂጅራ ናቶም ጠጠው ኣብሎም፣ ቀጽለሎም። መካ ገዲፎም ንመዲና ምኻዶም ኣብኡ ቀጥ ኣብሎም። ብክልተ ነገራት ኢሎም ሸኽ እብን ዑተይሚን፣ ሸኽ መሓመድ ሳልሕ እብን ዑተይሚን ረሒመሁላህ፣ ብክልተ ነገራት። الأول ثباتهم على الإيمان። ሓደ ሰብ ኢማን ምስ ዝህልዎ እዩ ኣብቲ ኸይራት ዝጥንክር፣ ጠጠው ዝብል። ኢማን ምስ ዝጎድል ካብቲ ኸይር እንታይ ይኸውን? ይርሕቕ። ስለዚ ኩሉ ግዜ እቲ ኢማን ናትካ ክጥንክር እንከሎ፣ ክትርር እንከሎ፣ ኣብቲ ኣዕማል ሳሊሓ፣ ኣብቲ ተግባራት፣ እቲ ጽቡቕ ተግባራት እንታይ ትኸውን? ቀጥ ትብል። لأنه إذا ثبت الإنسان على الإيمان ثبت على الهجرة، وهذا هجرة إيش؟ من أعمال الصالحة፣ ካብቲ ዝበለጸ ዓመል ዝርእይዎ ዝነበሩ ሰሓባ ካብኡ እዩ። ስለዚ እንታይ ኢሎሞም ነቢ ዓለይሂ ሰላቱ ወሰላም? اللهم أمض لأصحاب هجرتهم። ነዓም። ወኻልኣይ ከኣ ዝስብቶም ነቢ ዓለይሂ ሰላቱ ወሰላም ዑለማ እንታይ ኢሎም? أن لا يرجع أحد منهم إلى المكة بعد أن خرج منها مهاجرا إلى الله ورسوله። ከይምለሱ ማለት እዩ። እቲ ሂጅራ ክቕጽሉ፣ ካብ መካ ገዲፎም ንመዲና ምኻዶም፣ እቲ ዝደልይዎ፣ እቲ ዝፈትውዎ እሱ ስለ ዝነበረ፣ ቀጽለሎም ኢሎም ነቢ ዓለይሂ ሰላቱ ወሰላም ዱዓ ገይሮምሎም። وهكذا كل شيء تركه الإنسان لله لا يرجع فيه። ንረቢ ኢልካ ትገበሮ ነገር ኩሉ ክትምለሶ የብልካን። ንረቢ ኢልካ ትገድፎ ክትምለሶ የብልካን። ከም ዝበልክዎ ሰደቃ ዝገበረ ሰብ፣ ኣነ፣ ሃብኒ ምለስለይ ዝበሃል ነገር እዚ እንታይ እዩ? لا يجوز። ሓደ ሰብ ዘውፅኦ ኻላስ ከምዚ ሓደ እንታይ፣ ከም ደይናቱ ክሪኦ ኣለዎ፣ ከም ደይናቱ ክሪኦ ኣለዎ። وقوله لا تردهم على أعقابهم أي لا تجعلهم ينتكسون عن الإيمان فيرتدون على أعقابهم። ንድሕሪት ኣይትምለሶም። ሓደ ሰብ ምስ ዝቕድም፣ ደረጃት ናቱ ላዕሊ ምስ ዝኸይድ፣ እቲ ኢማንያት ናቱ ምስ ዝኸይድ፣ ሱና ምስ ዝገብር ኣብ ህይወቱ፣ ቅያም ሌል ምስ ዝሰግድ፣ ስያም ሶኒን ሓሙስን ምስ ዝጸውም፣ ያ ኣላህ፣ እዚ ሂብካኒ ዘለኻ ኒዕማ፣ ንድሕሪት ኣይትምለሰኒ፣ ያዕኒ ኣይትግደፈኒ፣ ዝገብሮ ዝነበርኩ ጠባያት ካብዚ ኣይተውጻለይ። ጭሕሚ ዝነበሮ ሰብ፣ ሓደ ሓደ ሰብ ትሪኦ ይላጺ። هذا يعني انتكاس ونعوذ بالله። ወይ ድጸውም ዝነበረ ይገድፎ። ሓታ ሰላት ዝሰግድ ዝነበረ ሰብ ካብ ሰላቱ ይገድፍ። ونعوذ بالله። ሒጃብ ትገብር ዝነበረት ጓል ሒጃባ ተውጽእ። هذا كله انتكاس لله سبحانه وتعالى። ዱዓ ክንገብር ይግብኣና ኩሉ ግዜ። ያ ኣላህ፣ እዚ ሂብካኒ ዘለኻ ኒዕማ፣ እዚ ሂብካኒ ዘለኻ ሱና፣ እዚ ሂብካኒ ዘለኻ ተውፊቅ ናይ ስያም ንኽረአይ ንኽሰምዓለይ ዘይኮነስ፣ ያ ኣላህ ሰብትኒ፣ ያ ኣላህ ኣብዚ ቀጥ ኣብለኒ፣ ኣብዚ ዕልሚ ድፈቱ ዘለኹ፣ ያ ኣላህ ዕልሚ ወስኸኒ፣ ቀጥ ኣብለኒ ኢልካ እንታይ لا تردهم على أعقابهم፣ ኣይትምለሶም። ስለዚ እቲ ምምላስ፣ እቲ ንድሕሪት ምምላስ እንታይ እዩ? ኸሳራ እዩ። ኸሳራ። ሰብ ሱና ሪኡ ናብ ቢድዓ ክምለስ እንከሎ፣ ሰላት ሪኡ ብዘይ ሰላት ክጸንሕ እንከሎ፣ ጓል ኣንስተይቲ ሒጃብ ገይራ ብዘይ ሒጃብ ክትኸውን እንከላ፣ እዚ ኩሉ እዚ እንታይ እዩ? ኸሳራ፣ ኸሳራ ونعوذ بالله። ስለዚ ኩሉ ግዜ ኣሕዋት ኣሓት እንታይ ክንገብር ይግብኣና? በቲ ዘለና ኒዕማ፣ ኻሰተን ኣላህ ስብሓነሁ ወተዓላ ብዝወፈቐና። ሓደ ሓደ ሰብ ማሻ ኣላህ ሶኒን ሓሙስን ስያም ኣላህ ስብሓነሁ ወተዓላ ቀሊል ይገብረሉ። ዱዓ ክንገብር ይግብኣና። ያ ኣላህ፣ እዚ ቀሊል ጌርካለይ ዘለኻ ሞር ቀሊል ግበረለይ። እንደገና ሰብትኒ ስጋብ እቲ ዝረኽበካ ያ ኣላህ። እቲ ቅያም ሌል ዝገብር ሰብ ያ ኣላህ፣ ሙራኣ ዝገብር ሰብ፣ እቲ ሽግር ዝመጽእ ያ ኢኽዋ ወላ ኣኸዋት እንታይ እዩ? يقول أهل العلم፣ እቲ ንገብሮ ስራሕ ሙራኣ እንተ ደኣ ኣለዎ ኮይኑ፣ ክረኣየለይ፣ ክስምዓለይ፣ ንሊላህ ደኣ ደይኮነ፣ ኩሉ ግዜ እንታይ እዩ? ዓቂባ ናቱ ጽቡቕ ኣይኮነን። ናይ መጨረሹ ይኸፍእ እዩ። ኩሉ ግዜ እቲ ሰባት ዘለዎ፣ እቲኦም ሙእሚኒን፣ እቲኦም ዑለማ፣ እቲኦም ሳሊሒን ክትሪኦም እንከለኻ እንታይ እዩ? እቲ ተዋድዖም ናቶም፣ እቲ ሪያእ ዘይምህላዎም ኣብቲ ኣዕማል ናቶም፣ እዚ እቲ ዝዓበየ ሰበብ ናይ ሰባት እዩ። እቲ ዝዓበየ ሰበብ ናይ ሰባት እንታይ እዩ? عدم المراءة، عدم السمعة። እቲ ኩሉ ግዜ እቲ ዘለካ ከዓኒ ምፍራሕ፣ ያ ኣላህ ካባይ ከይተርሕቆ፣ ከይትወስደለይ፣ يا مثبت القلوب ثبت قلوبنا على دينك على إيمانك እንዳበልካ እዚ ዱዓ ምግባር፣ ኣብ ስጁድ እንከለኻ፣ ያ ኣላህ፣ እዚ ሱና ሂብካኒ ዘለኻ፣ እዚ ሒጃብ ጌርካለይ ዘለኻ፣ ብክእለተይ ዘይኮነ፣ ብሓንጎለይ ዘይኮነ፣ ብሽጣራይ ዘይኮነ፣ ያ ኣላህ፣ ንስኻ ኢኻ መጀመርያ ተውፊቅ ዝሃብካኒ፣ ንስኻ ኸዓ እንታይ ግበረኒ? ሰብትኒ፣ ካብዚ ንድሕሪት ኣይትምለሰኒ፣ ኣብ ዝነበርክዎ ጃሂልያ ኣይትምለሰኒ። ሙዚቃ ዝሰምዕ ዝነበረ፣ ያ ኣላህ፣ ሙዚቃ ምስማዕ ምስ ዝገደፎ፣ ያ ኣላህ፣ ኣብኡ ኣይትምለሰኒ። ሕማቕ ነገራት ዝገብር ዝነበረ፣ ያ ኣላህ ድሕሪኡ ሕማቕ ኣይትምለሰኒ። ስለዚ ነቢ ዓለይሂ ሰላቱ ወሰላም ኣብዚ ዱዓ እዚ እንታይ ይብሉና ኣለዉ? ንሰሓባ ሪድዋኑላሂ ተዓላ ዓለይሂም ኣይትምለሶም፣ ካብቲ ዝደልይዎ ነገር፣ ካብቲ ዝገደፍዎ ነገር ተመሊስካ ኣይትምለሶም። ولا تردهم على أعقابهم لأن الكفر تأخر والإيمان تقدم። ከም ዝበልክዎ እቲ ኩሉ ኢማን፣ ኣዕማል ሳሊሓ፣ ሒጃብ፣ ሱና፣ ጭሕሚ፣ እቲ ሰላት ሱና ምስጋድ፣ እቲ ኢማን ብምሉኡ ተቀዱም እዩ። እዚ ኩሉ ግዜ ቅድሚት እዩ፣ ኢን ፍረንት እዩ። እስኻ ወለው ሰብ ይበልካ እዚኦም ዋ ከለ ተደርቢሻቶ እንድያ ይብለካ፣ ወነዑዙ ቢላህ። ንስኻ ንባዕልኻ ረቢ ደርቢሽካ ክብለካ ያኒ ጽቡቕ ኣይኮነን እምበር፣ ያኒ ሱና ምስ ገበርካ ምስ ዝረኣየካ ወይ ንሳ ሒጃብ ጌራ ምስ ረኣያ፣ ሱብሓነላህ፣ እሳ ከምዚ ኮይና እንድያ፣ ተደርቢሻታ እንድያ። ተደርቢሻታ እንታይ? ስለ ሒጃብ ስለ ዝገበረት፣ ወነዑዙ ቢላህ። ንሱ ሱና ስለ ዝገበረ ከምዚ ኮይናቶ። ሃዛ ኩሉ ወነዑዙ ቢላህ፣ እንተ ደኣ ሽሙ ደይ ንገብሮ ኮይና፣ ሃዛ ቀውል ያኒ ልኩፍር ወነዑዙ ቢላህ። ሓደ ሰብ እንተ ደኣ ተበይንሉ፣ እዚ ትዛረቦ ዘለኻ ሕማቕ እዩ፣ ኣብ ዲን ኣይትዛረብ፣ ኣብ ዲን ኣይትጻረፍ፣ ኣብ ሒጃብ ኣይትጻረፍ፣ ኣብ ጭሕሚ ኣይትጻረፍ፣ ኣብ ክዳን ናይ እስላማይ ኣይትጻረፍ። እንተ ደኣ እዚ ምጽራፍ እዚ ንዲን ጸርፊ ናይቲ ሰብ ኣይኮነን፣ እቲ ሸኽሲ ናይቲ ሰብ ኣይኮነን። እቲ ክትጸርፍ ከለኻ ከኣነክ ትጸርፍ ዘለኻ ንሱና እዩ፣ ከኣነክ ትጻረፍ ዘለኺ ንሒጃብ እዩ። ወነዑዙ ቢላህ። እቲ ዝገርም ሓደ ሓደ እዘን ሒጃብ እናገበራሲ ንሰን ይገዳ፣ እቶም ጭሕሚ ዘለዎም ሰብ ንሶም ይገዱ። ነዓም፣ ደቂ ሰባት እዮም። ጓል ኣንስተይቲ እያ፣ ያኒ ንሶም ወላ እንተተጋገዩ፣ ኣልመጥሉብ የኩን ኤሽ፣ ክትጥንቀቑ፣ ክንጥንቀቕ፣ እቲኦም ሱና ዘሎ፣ እቲ ሒጃብ ዘለዎ ሮል ሞደል ክኸውን፣ ነቲ ሙጅተማዕ ክኸውን ይግብኦ። ወላኪን ኣልከማል ሊላህ፣ ወዲ ሰብ ጎደሎ እዩ። ስለዚ ክጎደሎ ክኸውን ከሎ፣ በቲ ጉድለት ናቱ ግን ብዲን ጌርካ ምጽራፍ፣ ሃዛ ኤሽ ዩእሲፍ። ወላሂ ሓደ ሓደ ሰብ ክትሰምዕ እንከለኻ ብሒጃብ ኣምሲሉ ክጻረፋ እንከለዋ፣ እዘን ሰብ ሒጃብ ከምዚአን፣ ሰብ ኒቃብ ተባሂለን ከምዚ ይገብራ፣ እዚ ከምዚ፣ ወነዑዙ ቢላህ። ስለዚ ካብቲ ኒቃብኪ ያ ኡኽቲ፣ ሰባት ይሃበኒ ኢልኪ ዱዓ ክትገብሪ ይግብኣኪ። ኣንታ ንስኻ ኸኣ እቲ ሱና ዘለካ ረቢ ዝወፈቐካ፣ ዲን ዝፈተኻ፣ ያ ኣላህ ዲን ኣፍትወኒ ኢልካ ንድሕሪት ዘይምምላስ። ስለዚ እቲ ኢማን ኩሉ ግዜ እንታይ እዩ? እቲ ሒጃብኪ ኩሉ ግዜ እንታይ እዩ? እቲ ሱናኻ ኩሉ ግዜ እንታይ እዩ? ተቀዱም እዩ። እሱ እዩ እቲ ሲቪላይዝድ ዝበሃል። እቲ ሲቪላይዝድ ዝበሃል ንሱ እዩ። እቲ ኢማን ተቀዱም እዩ፣ እቲ ሓዳራ ዝበሃል። ወለው ኣብ ገለገለ ሰባት እዚ ከምዚ ዓይነት ኣከዳድና ወይ ዓይነት ስታይል ተኸሉፍ ኢሎም ይረኣይዎ እምበር፣ ላ፣ ኣተኸሉፍ ህወ ኤሽ ኣልኩፍር ወልዕስያን እዩ እምበር፣ እቲ እንታይ እዩ? እቲ ዲን፣ እቲ ኢማን፣ እሱ ተኸሉፍ ኣይኮነን። ወነዑዙ ቢላህ። ግን ሓደ ሓደ ሰብ መረድ ከም ዝበልክዎ፣ መረድ ኣለዎም። እቲ ጽልኢ፣ ናይ ዲን ጽልኢ ኣሎ። ናይ ዲን ጽልኢ ኣሎ ኣብቲ ቀልቦም። ሱብሓነላህ፣ እቲ ጽቡቕ ኣይርእዩን እዮም። እቲ ሕማቕ ንምንታይ? በቲ ዲን እንዳምሰሉ ነቲ ዲን ይጸርፉ። ስለዚ እዚ እዩ እቲ ዝኸፍአ። ስለዚ እንታይ ክንገብር ይግብኣና ንሕና? ንሕና እቲ ተውፊቅ ኣላህ ስብሓነሁ ወተዓላ ዝሃበና ሰባት ነጥሉብ ሚን ኣላህ ስብሓነሁ ወተዓላ ከማ ደዓ ለሁም ነቢይ ሰለላሁ ዐለይሂ ወሰለም፣ ኣላሁመ ላ ተሩድሁም ዐላ ዓቃቢሂም። ነዓም። يقول الشيخ محمد صالح العثيمين رحمه الله: أن التقدمية أن ينسلخ الإنسان من الإسلام وأن يكون علمانيا لا يفرق بين الإيمان والكفر، ونعوذ بالله والعياذ بالله، ولا بين الفسوق والطاعة، فالإيمان هو التقدم في الحقيقة، المتقدمون هم المؤمنون. እቲ ኢማን ዘለዎ፣ ሒጃብ ዘለኪ፣ ሱና ትገብር፣ ኢማን ዘለካ፣ ንስኻ ኢኻ ኩሉ ግዜ እንታይ ዝተቐደምካ፣ ቅድሚት ዘለኻ፣ ኣብ ፍረንት ዘለኻ። نعم، والتقدم بالإيمان، والردة تكون نكوصا على العقبين كما قال صلى الله عليه وسلم هنا: ولا تردهم على أعقابهم. وفي هذا الحديث فوائد عظيمة كثيرة. ሼክ ረሒመሁላህ ሕጂ እንታይ ክገብሩ እዮም? ሰመራይዝ ክገብሩ እዮም። ካብዚ ሓዲስ እዚ ዝተምሃርናዮ ብዙሕ ጥቕምታት ዘለዎ ሓዲስ፣ ዓብዪ ዝኾነ ትምህርትታት ካብኡ ዝተምሃርናዮ ኢሎም ሕጂ ሓደ ብሓደ እንደገና ክንምሃር ኢና። እንደገና ሼክ የቁል أن من هدي رسول الله صلى الله عليه وسلم عيادة المرضى، لأنه عاد سعد بن أبي وقاص رضي الله تعالى عنه، وفي عيادة المرضى فوائد للعائد وفوائد للمعود. ሓደ ካብቲ ጥቕሚ ካብዚ ሓዲስ ዝተምሃርናዮ እንታይ እዩ? ዝያራ ምግባር። ሓደ ዝሓመመ ሓውና ዝያራ ክንገብረሉ እንከለና ኢሎም ሼክ ክልተ ጥቕሚ ኣለዎ። ነቲ ዝኸይድ ዝያራ ዝገብርን ነቲ ዝያራ ዝግበረሉን ንኽልቲኦም ጥቕሚ ኣለዎም። ስለዚ ሓደ أما العائد فإنه يؤدي حق أخيه المسلم፣ እቲ ዝኸይድ እቲ ዝያራ ዝገብር ሰብ ሓቂ ናይ ሓዉ ይወፅእ ኣሎ። ሓቂ ናይ ሓዉ ይወፅእ ኣሎ። لأن من حق أخيه المسلم أن تعوده إذا مرض، لأن النبي عليه الصلاة والسلام እንታይ እዮም ኢሎምና? إشارة إلى حديث أبي هريرة رضي الله تعالى عنه أنه سمع رسول الله صلى الله عليه وسلم يقول: حق المسلم على المسلم خمس: رد السلام، وعيادة المريض، واتباع الجنائز، وإجابة الدعوة، وتشميت العاطس. رواه البخاري ومسلم وأبو داود. እዚ ሓሙሽተ ኢሎም ነቢ ዓለይሂ ሰላቱ ወሰላም ኣብዚ ሓዲስ እዚ፣ في رواية ሸውዓተ ዝበልዎ፣ ነቢ ዓለይሂ ሰላቱ ወሰላም ኣብዚ ሓዲስ እዚ ሓሙሽተ ኢሎምና። ሓደ ካብኡ እንታይ እዩ? እንተ ደኣ ሓሚሙ ክንበጽሖ፣ እንተ ደኣ ሓሚሙ ክንበጽሖ። ስለዚ ክትበጽሖ እንከለኻ ካብቲ ሓቂ ናይ ሓደ ሓውኻ እስላማይ እንታይ ትኸውን ኣለኻ? ትወጽእ፣ ያኒ ትገብር ኣለኻ፣ ትውፈቕ ኣለኻ። نعم. ومنها أن الإنسان إذا عاد المريض فإنه لا يزال في مخرفة الجنة، يعني يجني ثمار الجنة حتى يعود. سبحان الله፣ ሓደ ሰብ ዝሓመመ ሰብ ከይድካ ክትበጽሕ እንከለኻ ከምዚ ኢሎም ነቢ ዓለይሂ ሰላቱ ወሰላም في حديث፣ ከምዚ ሓደ ኣብ ጃርዲን ናይ ጀና ዘሎ ኢሎም። ከምዚ ሓደ ኣብ ጃርዲን ናይ ጀና ዘሎ እዩ። ኣብ ጃርዲን እንተ ደኣ ኣለኻ በዚ ፋኪህ ኣለካ፣ በዚ ጽቡቕ ሲማር ኣለካ፣ ልክዕ ከም ኣብ ጀርዲን ናይ ጀና እዩ ዘሎ። ስለዚ ነቲ ዝሓመመ ሓውና ክንበጽሖ ክንከይድ እንከለና ልክዕ إشارة إلى حديث ሸኽ እብን ዑተይሚን እንታይ እዮም ኢሎም? እዛ ሓዲስ ካብ ነቢ ዓለይሂ ሰላቱ ወሰላም፣ إذا عاد الرجل المسلم أخاه المسلم فهو في مخرفة الجنة። ስለዚ ሓደ ከምዚ ኣብቲ ናይ ጃርዲን ናይ ጀና ከም ዘሎ ኢሎም ነቢ ዓለይሂ ሰላቱ ወሰላም። ስለዚ ምስ ከድና ኣብኡ እንታይ እዩ? ራሕማ፣ በረካ፣ እቲ ልክዕ ከም እንታይ ኢሎም ነቢ ዓለይሂ ሰላቱ ወሰላም? ከምቲ ሓደ ኣብ ጃርዲን ናይ ጀና ከም ዘሎ እዩ። ومنها أن فيها جلبا للمحبة والمودة، فإن الإنسان إذا عاد المريض صارت هذه العيادة في قلب المريض دائما على قلبه يتذكرها. سبحان الله፣ እዚ ዝረአ እዩ። እዚ ዝረአ እዩ። እንታይ እዩ? እንተ ደኣ በጺሕናዮ ንሓውና ምስ ሓመመ፣ ሱብሓነላህ፣ እቲ ልቡ የንሸርሕ፣ ይፈትወካ፣ ይዝክራ። ካሰተን እቲ ዝሓመሞ ረቢ ዓፊዎ እንተ ደኣ ህይወት ወሲኹ እንተ ደኣ ኣብዚ ዱንያ እዚ ነቢሩ፣ የተዘከረሃ። በጺሕኒ እኮ እዩ እዚ ሓሚመ ከለኹ፣ ርእይኒ እኮ እዩ ኢሉ እቲ ዝያራ ዝገበርካሉ እንታይ ይገብር? ኩሉ ግዜ ይዝክሮ። በል እንታይ ይብል? መሐባ። وكلما ذكرها أحب الذي يعوده، هذا يظهر كثيرا فيما إذا برئ المريض وحصلت منه ملاقاة لك تجده يتشكر لك وتجد أن قلبه ينشرح بهذا الشيء. أما المعود فإن له فيها فائدة أيضا لأنه تأنسه وتشرح صدره. ነቲ ዝብጻሕ ዘሎ ኸኣ ፋኢዳ ንዕኡ ክትበጽሖ እንከለኻ፣ ማሻኣላህ፣ ካሰተን ኣህለል ኸይር ክመጹኻ ከለዉ ምስ ሓመምካ እንታይ ትኸውን? ደስ ይብለካ። ምስኦም ክጸንሑ ከለዉ ካባኻ፣ እቲ ትፈትዎ ገጽ ምስ ረኣኻ፣ እቲ ናትካ እንታይ ይኸውን? እቲ ሞራል ናትካ ላዕሊ ይኸይድ፣ ደስ ይብለካ። ስለዚ እቲ ዝብጻሕ ዘሎ ከኣኒ ነቲ ዝፈትዎ ገጽ ምስ ረኣየ እንታይ ይኸውን? ካብቲ ዘለዎ ሕማምሲ እንታይ ይኸውን? ይላቐቕ፣ ደስ ይብሎ። ويزول عنه ما فيه من الهم والغم ومن المرض። እዚ እንታይ እዩ? ምስ በጻሕካዮ ይርስዕ። ሱብሓነላህ፣ እቲ ሕማሙ ከማን ተረስዖ። እቲ ዝፈትዎ ሰብ ምስ ረኣየ፣ ዓርኩ መትዓቢቱ ምስ ረኣየ፣ ጎረቤቱ ምስ ረኣየ፣ ደቂ መስጊዱ ምስ ረኣየ፣ እዚ ኩሉ እንታይ ይኸውን? ደስ ይብሎ። سبحان الله. وربما يكون العائد موفقا يذكره بالخير والتوبة والوصية إذا كان يريد أن يوصي بشيء عليه من الديون وغيرها، فيكون في ذلك فائدة للمعود. حتى እዚ ርኢኻ እቲ ሰብ ዝያራ ዝገብረሉ ሙወፈቕ እንተ ደኣ ኮይኑ፣ ማሻኣላህ በዓል ኸይር እንተ ደኣ ኮይኑ፣ እንታይ ይገብሮ? የዘኻኽሮ፣ ጽቡቕ ነገራት የዘኻኽሮ፣ ብዛዕባ ናይ እሙር ዲን፣ ብዛዕባ እሙር ናይ ሰላ፣ ብዛዕባ እሙር ከመይ ገይሩ ከም ዝሰግድ፣ እንተ ደኣ ተሲኡ ክሰግድ ዘይክእል ኮይኑ፣ ከመይ ገይሩ ጠሃራ ከም ዝገብር፣ ክእለቱ፣ ከመይ ገይሩ ክሰግድ ከም ዝኽእል፣ ከመይ ገይሩ ዚክር ዝገብር፣ እዚ ኢሉ የዘክሮ። ሓታ ከመይ ገይሩ ወስያ እንታይ ክገብር ከም ዘለዎ ኢላ ኣኺሪ። እዚ ኩሉ እዚ እንታይ እዩ? እቲ ዝብጻሕ ዘሎ ናቱ ጠቕሚ እዩ። እዚ ኸዓ እዚ ኩሉ ይጥቀም ኣሎ ካብቲ ዝያራ ዝገብረሉ ዘሎ ሰብ። ولهذا قال العلماء ينبغي لمن عاد المريض أن ينفس له في أجله، أي يفرحه يقول ما شاء الله أنت اليوم في خير وما أشبهه. سبحان الله፣ እንታይ ይብሎ? ሎም መዓልቲ ማሻኣላህ ኣብ ኸይር ኣለኻ ኢሉ ጽቡቕ ጽቡቕ ዘረባታት ምዝራብ፣ ጽቡቕ ጽቡቕ ዘረባታት ምዝራብ። እቲ ዝያራ ናይ መሪድ እንሻኣላህ ሼኽ ብዙሕ ይዛረቡ እዮም። ተኣዳብ ንገብሮ፣ እንታይ እዩ ጥቕምታቱ፣ ምስ ከድና ሕማቕ ዘረባታት ዘይምዝራብ፣ እዚታት ኣመልኪቶም ሼኽ ረሒመሁሙላህ ብዙሕ ይዛረቡ እዮም። እቲ ጉድለታት ከዓኒ ኣብ ሙጅተማዓትና ድዩ ኣብ ካልእ ካልእ ዝረአይ፣ እዋእ ሎምስ ቀሪብካ ኢኻ፣ ሎምስ ተሓጂዝ ኢልካ ይመስለኒ፣ እዚ ገጽካ ከም ዝመስል ኣሎ፣ ከምዚ ተብል ኣለኻ፣ ወነዑዙ ቢላህ። እዚ ኩሉ እዚ ኣደብ ዘይብሉ፣ ሎምስ ኸፊኣቶ እያ፣ ኣኽር መውዒድ እዩ በጺሑ፣ ከምዚ ከምዚ ኣብ ቅድሚ ዝሓመመ ሰብ እዚ ዓይነት ዘረባ እዚ ክንዛረብ ኣይግብኣናን እዩ። በል ቢልዓክስ፣ ጽቡቕ ጽቡቕ ዘረባ፣ ገጽካ በሪሁ፣ ማሻኣላህ፣ ኣብ ኼር ኣለኻ፣ ኣብ ዓፍያ ኣለኻ፣ ጽቡቕ ዝገበርካ ሰብ እኮ ኢኻ፣ ክንደይ ዝመስከሩልካ እኮ ኢኻ፣ ካብ መስጊድ እኮ ተሪፍካ ዘይትፈልጥ፣ ክንደይ ብኣኻ ዝተጠቀሙ፣ ከመይ ከም ዝገበርካ፣ ከምዚ እኮ ኢኺ፣ ከምዚ ኢልካ ሞራል ክትህቦ እዩ ዝግብኣካ፣ ስጋብቲ መጨረሻ ናቱ። أسأل الله سبحانه وتعالى للكلام مزيد إن شاء الله። ካብዚ ንላዕሊ ከዓ ሞር ክንቅጽል ኢና። أسأل الله سبحانه وتعالى أن ينفعنا بما علمنا ويزيدنا علما. أسأل الله سبحانه وتعالى أن يجعل اجتماعنا هذا اجتماعا مرحوما، تفرقا من بعده تفرقا معصوما، ولا تجعل فينا ولا معنا شقيا ولا محروما. صلى الله على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.